ሰላም ክቡራት ተኸታተልቲ ሲነማ ሰመረም ከመይ ትኾኑም ሰናይ ክትህሉ በዓል ሙሉእ ተስፋየም ኣምላኽ ዓመተ ስኒትን ፍቕርን ዓመተ ሓጎስን ምትሕቑቓፍን ዓመተ ረሃዋን ቅሳነትን ክገብረልና ምንም ካብኡ ቐፂልና ንሕና እውን ንዓኹም ንምሕጓስ ልብኹም ንምርስራስ ኣብ መደብና ተወሳኺት ሓዳሽ መደብ ሒዝናልኩም መፂና ኣለና እዛ መደብ ብሳሚ እናተጻሕፈት እትቐርብ መደብ ክትከውን እያ ንምምዕባላ ርእይቶኹምን ነቐፌታኹምን ኣይፈለየናም ሰናይ ምክትታል ካብዝን ካብትን መቑሽሽ ሳሚ እዝስ እንታይ ይበሃል መጥቃዕቲ ፖሊስ እንተፃወቲ ኣብ 2010 ኣብ ሃገር ብራዚል ኣብ መንጎ ጌኑስን ሞቶኪዮብን ግጥም እናተኻየደ ሓደ ተፃዋታይ ብቐይሕ ካርድ ተባሪሩ ምውፃእ ብምባዩ ፖሊስ ናብ ሜዳ ከውፅዎ ይፍትኑ ሕጁን የቕብፅ ነቲ ኣብያ ድማ ካልኦት ተፃወቲ ተሓዊሶም ኣድማ ምስ ገበሩ ኣብ ማእከል ሜዳ ፖሊስ ብተነፋሕ በርበረ መጥቃዕቲ ኣካይዶምሎም ክልተ ሰባት ናብ ናይ ሮተርሃም ስታዲየም ሶሊኾም ብምእታው ነተን ፍጹም ቅላዕ ማለት ሪጎለ ዝህረመለን ጻዓዱ ነጥብታት ፊሒሮም ሰሪቖመን ይኸዱም ፖሊስ ብዘካየዶ ምክትታል ኣብ ትሕቲ ቀይዲ ኣትዮም ብዝርፍያ ተኸሲሶም ቤት ፍርዲ እውን ገበነኛታት ምዃኖም ኣረጋጊጾም እቶም ክልተ ሰረቕቲ ነተን ክልተ ጻዓዱ ናይ ሪጎለ መህረመ ነጥቢ ፊሒሮም ንምስራቕ ንኣሽቱ ባዲላ ከም ተጠቀሙን ቃሎም ሂቦም እዮም እዝስ ምስንታይ ይቝፅር ዝላታን ኢብራሂሞቪች ምስ 6 ጽዋዕ ሻምፒዮንስ ሊግ ዘለዓላ ጋንታታት ተጻዊቱ እዩ እንተኾነ ምስ ሓንቲ እንትኹን ኣብታ ጽዋዕ ኢዱ ከንብር ዕድል ኣይገበረን ከም ዝፍለጥ ዝላታን ምስ ሆላንዳዊት ክለብ ኣያክስ ምስ ኣርሞሻዊት እስጳኛዊት ክለብ ባርሴሎና ምስ ጣልያናውያን ክለብ ኢንተርን ጁቬንቱስን ሚላንን ኣብ ዓዲ እንግሊዝ ድማ ምስ ቀያሕቲ ሸይጣውንቲ ማለት ማን ዩናይትድ ከም ኣጥቃዓይ ተሰሊፉ ተጻዊቱ እዩ እዘን ተጠቕሳ ኩለን ጋንታታት ጽዋዕ ሻምፒዮንስ ሊግ ኣልዒለን እየን እንተ ዝላታን እሞ ከም ስዋዓ ዝጠዓመላ ኮማሪት ካብን ናብን ክናጠር ምስ ሓዲአን እኳ ኣይተዓወተን ንብለኩም ንጋንቱን ክለቡን ወኪሉ ኣብ 616 ግጥማት ተሰሊፉ 414 ሽቶታት ዘመዝገበ ኣርሞሽሽ ኣጥቃዕ እዩ ንኣይ ይብል ዝላታን ብዛዕባ እዚ ኣርሞሽሽ ትእንግርታዊ ኣጥቃዓይ ክዛረብ እንከሎም ንዓይቲ ዝበለፀ እዩ ልክዕ ከም ፔለ እዩ ግን ከዓ ፍሉይ ዋላ ሓደ ከምኡ የለን ቀፂሉ ይብል ዝላታን ኣብ ልዕሊ ኩዕሶን ተፃወትን ከምኡ ጌር ጽልዋ ዘሕደረ ብዘይክኡ ማንም የለን ስእልታቱ ኣብ ክፍለይ ሰቒለ እዮም በቃ ንሱ ሰብኣዩ ኢሉ ይዛዝም ሜሲ እውን ብዛዕባኡ ከምዚ ይብል ንኣይ ጅግና እዩ ካብ ዝረኣኽዎም ዝበለፀ ኣጥቃዓይ ንሱ እዩ ካብዚ የለ ብፍጥነት ሸቶ ይመዝገብ ካብ ማንም ንላዕሊ ዝበለፀ ቅላዕ ይውንን ብሉፅ ሓላ ውልዳት ቡፎን እውን ካብ ኩሎም ብሉፅ ንሱ እዩ ብዙሕ እዋን ኣንጻሩ ምፅዋተይ ዕድለኛ እየ ብፍላይ ቅድሚ ብርቱዕ መስበርትታት ምግጣሙ ኣንጻሩ ምፅዋተይ ኣዝየ ዕድለኛ እየ ንሱ ይብል ቡፎን ቀፂሉ ንሱ ዘይድፈር ተፃዋታይ ተፃዋታይ እዩ ኣብ ሜዳ ብዝገብሮ ነገር ንሱ በቃ ፍሉይ ዓይነት እዩ ንሱ ብግዳ ሓቂ ናይ ኩሉ ግዜ ዝበለፀ ተፃዋታይ ተባሂሉ ኣፍልጦ ዘይምውሃቡ ኣዝዩ ዝሕዝን እቲ ካብ ኩሎም ዝበለፀ ክብል ዝኽእል ብቕዓት ኣለዎ ኖ ብምባል ብስምዒት ይገልጾ ጣልያናዊ ቡፎን ኣብ ዘበነይ ካብ ዝረኣኽዎም እቲ ዝበለፀ ተፃዋታይ ይብል ሲዶርፍ እንክገልጾም ምትሃታዊ ሮናልዲኖውን ዝነበሮ ሽግር ብዝሰዓረሉ መንገዲ ኩሉ ግዜ ንኣሽቱ መንእስያት ንላዕሊ ክርዩ ንሱ ኣብነቶም እዩ ኣብ ጎኒ እቲ ዘድንቆ ተሰሊፈ ምፅዋተይ ኣዝየ ዕድለኛ እየ ንብዙሕ ዓመታት ሓቢርና ኣብ ተፃወትናሉ ጥዑም እዋን ይሕሊፍና ኢና ኣዝየ ዘድንቆ ንኩሉ ግዜ እውን ከድንቆ እየ ድማ ንዕኡ ፍሉይ ዝገብሮ ፍጹም ዝኾነ ኣካላዊ ብቕዓት እዩ ካብ ምሳይ ተፃወቱ እቲ ዝበለፀ ይብል ብዛዕባኡ ምስ ተሓተተ ሉዊስ ፊጎም እቲ ዝበለፀ ምሳይ ተፃወተ ብርግጽ ንስዩ ማንም ሰብ ገይርዎ ዘይፈልጥ ክገብር ርአየ ይብል ካካ ካኪኖም ካፉ ብምንታይ ትገልጾ ተባሂሉ ምስ ተሓተተ ድማ መጀመርያ ክሪኦን ከለኹ ቆልዓ እዩ ነይሩ ኣብታ ፀወታ 5 ሽቶታት እዩ ኣመዝጊቡ ካብኡ ንንየው በቃ ትእንግርቲ እዩ ክብል እዩ ዝገልጾም ብዘይከልዓለም ካብ ሓቢረ ተፃወትኩም እቲ ዝበለፀ እዩ ምስ ኩዕሶ ናጽነት ነይርዎ በቃ ቁፅሪ ሓደ እዩ
ኩሉ ግዜ ብሓንሳብ ልምምድ ኣብ ንገብረሉ ግዜ ፍሉይን ሓድሽ ነገርን ክገብር እዮም በቃ ከምዚ ፍሉይ ባህ ዘብል እቲ ፍልሊ ንፉዕ ተጻዋታይን ፍሉይ ተጻዋታይንካ ንሱ እዩ ይብል ዚዙ ብዛዕባኡ ክዛረብ ኣብ ህይወተይ እቲ ዝኸፍአ ተመኩሮይ ኣብ 1998 ኣብ ፓሪስ ፍጻመ ናይ ሻምፒዮንስ ሊግ ኣንጻር ኢንተር ዝገጠምናሉ እዩ ሽዑ 3-0 ተሳዒርና ካብታ መዓልቲ ጀሚረ ናይታ ጾታ ቪድዮ ደጋጊመ ርአዮም ኣበይ ጌጋ ከም ዝፈጸምኩ ክፍትሾ ፈቲነ ሕጂ ግን ዋላ ሓንቲ ጌጋ ኣይገበርኩን እቲ ጸገም ንሱ ማንም ጠጦ ከብሎ ዘይክእል ኣጥቃዒ ብምንባር እዩ ይብል ዝሰንበደ ኣሌክሳንድሮ ኢኔስታ ኣብ ኩዕሶ እግሪ ማንም ክገብሮ ዘይክእል እዩ ገይሩ ይብል ሳሙኤል ኦቶውን ብጊዱ ከድንቆን ከሎ ድሕሪ ማራዶና ይብል ዘይ ስፔሻል ዋን ጆሲ ሞሪኖውን ብናተይ ረዲድ ድሕሪ ማራዶና ኣብዚ 20 ዓመት እቲ ዝበለጸ እዩ ክብል ሞሪኖ ብዛዕባ መድኣይ ዝኹሉ ወደ ሳሉ ትብሉለኹም በሉ ክቡራት ሰማዕትና እዚ ካብቲ ንዓርሞሽሽ ትእንግርታዊ ዝኾነ ኣጥቃዓይ ዝተባሃለሉ ካብ ባሕሪ ብጭልፋ እዩ ብዛዕባ ትእንግርታዊ ኣጥቃዓይ ብራዚላዊ ሮናልዶ ሉዊስ ናዚሪዮ ደሊማ ተዛሪብካ ዝውዳእ ኣይኮነን ሮናልዶ ክእለቱ ተገሊጹ ዘይውዳእ እኳ እንተኾነ ሓንቲ ፍሊቲ ዝልለየላ ክእለት ግን ኣላቶም ንሳ ከዓ ንሓለው ትልዳፍ ኣሽኪዕካ ኣብ ባይታ ዘርዚርካ ድሕሪ ምሕላፍ በይኑ ምስ ሰኪዕ ተፋጢጡ ሾቶ ናይ ምምዝጋብ ክእለት እዩ ሮናልዶ ደሊማ ካብ ጠቕላላ ሾቶታቱ 21 ሚእታዊት ንሓለው ትልዳፍ ኣብ ባይታ ሰጢሑ ብምሕላፍ ዘመዝገበ እዩ ብቁፅሪ 88 ሾቶታት ምዃኑ እዩ ኣብ ታሪክ ኩዕሶ እግሪ ብቐዳምነት ዝፅዋዓሉ ታሪኹን ሮናልዶ ደሊማ ፈርጉሰን ናብ ባይቶ ዓባይ ብሪጣንያ ኣሰልጣኒ ዓባይ ክለብ እንግሊዛዊት ክለብ ማንቸስተር ዩናይትድ ሰር ኣሌክስ ፈርጉሰን ናብ ባይቶ ዓባይ ብሪጣንያ ንኽኣቱ ብሓድሽ ቀዳማይ ሚኒስተር ቦሪስ ጆንሰን ዝቐረበሉ ጻውዒት ብወግዒ ነጺግዎሎም በዓል ዝና ዝኾነ ፈርጉሰን ደጋፊ ናይቲ ኣብ ስልጣን ዘሎ ኮንሰርቫቲቭ ፓርቲ ከም ዝኾነ ክፍለጥ እንከሎ ንዘለዎ ዝናን ክብርን ናብቲ ባይቶ ንኽኣቱ እኳ እንተተቐረበሉ ንሱ ግን ዝተረፈ ዕድሚኡ ኣብ መጥዕኑን ስድራ ቤቱን ዝገብረሉ ምዃኑ ኣረዲዩ ቅድሚ ሒደት ዓመታት ካብቲ ን35 ዓመታት ናይ ምስልጣን ዕድሚኡ ተሰናበተ ፈርጉሰን ኣብ ታሪክ ብሪጣንያ ወትሩ ዕውትን ተዘካርን ሰብ እዩ ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን